ሰላም ሰላም ጋይስ ከመይ ኢልኩም ከመይ ቀኒኩም ደህና ዲኩም? ኣነ ደህና እግዚአብሔር ይመስገን። እንኳዕ ብሰላም ወፃእኩም ናብ ቻናለይ። ሎማዓንቲ ደሞ ብሓዳሽ ቪድዮ መፂእኩም ኣለኹ። ንሳ ደሞ ብዛዕባ ናይ ገፅ ማስክ እያ። ቀላልን ኣዝያ ጠቃሚትን ኣብ ገዛና ንሰርሓ ብዘይ ምንም ውጪ ማለት እዩ። ናብ ኣሰራርሓ ክብለክን ሕጂ እና ክልተ ነገር ብቻ ኢና ንጥቀም። ኣዝያ ቀላልን ጠቃሚትን እያ። ማዕረኹ እንደዚህ ልጠቅም ኣይመስለኒ ነይሩ በእውነት ኣነ ብልፈተን ህዋስ ብጣዕሚ እየ ፈትየያ። ንዝፈተዋ ከዓ ክትፈትዋ ተስፋ ይገብር እና እዚኣ ክልተ ስኬፍ ንገብር ወይ ከዓ ቡና ማለት እዩ። ምናና ክልተ ማንካ ዓበይቲ ክልተ ብቻ ኣኽላና እየን። ኣብዚኣ ደሞ እንቁላሊሕ ማለት እዩ። ሓንቲ እንቁላሊሕ ንገብር ምንም ኣይተኣትዋን ማይ ንገብረላ ገለ ኣይንገብረላ ክልቲአን ብቻ ኢና ንገብረላ እና ካብ መጀመርያ ክሻዕ መወዳእታ ፅቡቅ ጌርክን ተከታተልክን ከምኣ ጌርክን እንድሕር ተጠቂምክና ኣዝያ ክትጠቅመክን እያ ማለት እዩ ፍትዋተይ። ኣብኡ እዚ ደሞ ብደንቢ ኢና ነሕውሮ ብደንቢ ግዜ ይወስደና እዩ። ስለማይ እናንቲ ክንቀብሎ ስለለይንክእል ነትወለ ስለለይንክእል እዛ ስቂፍና እንቁላሊሕ ምእንትን ከብል ማለት እዩ ብደንቢ ክንሕውሮ ኣለና ግዜ ሂብና። ደንብ እናሓርኩም እና ላይክ ሳብስክራይብ ከዓ ኣይትረስዑ ፍትዋተይ። ላይክ ክትገብርዎ ከለኹም ናብ ብዙሕ ሰብ የካፍሎ እዩ። ካብኡ ከዓ ሰብስክራይብ እናገበርኩም ገብሩለይ ምትሕጋዝ ደሞ ካብ ልቢ እናመስገንኩ እየ። ላይክ ኣይትረስዑ ንኣኻትኩም ምንም ኣየብሊ ንዓየ ግን ጠቃሚ እዩ ማለት እዩ። ላይክ ክትገብርዎ ከለኹም ብጣዕሚ እዩ ጠቃሚ እና ከምዚኣ ጌርክን ብደንቢ ኣሕብር ኣቢልክን ትገብራ ኣለክን ፍትዋተይ። ብደንብ ምሕባር ክነቋርፅ የብልናይ ክሳዕ ንጥቀሞ ማለት እዩ። ካብኡ ደሞ ቅድሚ ምጥቃምና ብደንቢ ገፅና ፅሩይ ክኸውን ኣለዎ። ብዛ ንጥቀማ ሳሙና ብደንቢ ክንሕፀቦ ኣለና ማለት እዩ። ዝኾነ ወዝድዩ ዝኾነ ነገር ኣብ ገፅና ክፀንሕ የብሊ። ኣብ ገፅና ምንም ክፀንሕ የብሊ ክብለክን ከለኹሲ ምእንትን ከምዚ ዝግባእ ከምዚ ንደልዮ ምእንትን ሒዙልና ክኸይድ ማለት እዩ። ኣብ ገፅና ዘሎ ርስሓት ዝኾነ ነገር ፀጉሪ በተለይ ገፅክን ፀጉሪ እንድሕር ሃልይክን ከምዚ ጌርክን ተሓፂብክን ኣድሪቅክን ኣንሺፍክን ተፀኒሕክን ደንቢ ልተርፎ ነገር የብሊ ማለት እዩ። ብልበለፀ የቢልና ልኸይድ ናምዚ ደንቢ ተድርቁ ኣለክን ብሽጎማነ ድዩ ወይ ከዓ ብመንዲል ድዩ መንዲል ተጥቀማ እኳ ፅቡቅ ነይሩ እና ብትጥቀሞ ነገር ከምዚ ጌርክን ላብ ምጥቃምና ኣትሕጂ ማለት እዩ። ምትሓዘይ ምደስ ንበለክን ትጅምሮ ትክላይክን እዚኣ የቢል ኣለኹ እና ካሜራ ከዓ ጀዋል ስለልሆን ባዕልኻ ንባዕልኻ ብጣዕሚ ልፅግም መውላኡ ኮይኑ ማለት እዩ። ከምዚ ልግባእስ ገይሩ ኣየብለልካየ ሓንሳብ ፀልማት ይኹን ሓንሳብ ብርሃን ይኸውን እዩ። ናብ ደንብ ከምዚ ጌርክን ተስማዕምዖ ኣለክን ቅድሚ ዓይንክን ተጠንቀቃ ኢኽን ፀጉርና ሒዝና ከይኽን ማለት እዩ። ናብዙ ፀጉርና ኣለና ቅድሚ ዓይንና ብደንቢ ንጥንቀቅ ኣለና። ብዙ መንጎ ዓይንና እኒኦ ሕጂ ከይንማለለና ጥንቃቄ እናገበርና ኣብዚ ከዓ ጨጉርና ይመፅእ እዩ ጥንቅቅ እናበልና ባዕልና ማለት እዩ። ሙሉእ ብሙሉእ ክንገብረሉ ከለና ፀጉርና ከይማልአልና እሺ። ከምዚ ጌርና ብልወዳእና ኩሉ ብለስማዕማዕና ደሞ ንላዕሊ ሶፍት ንገብረሉ ኢና ዓቐኑ እናገበርና ማለት እዩ። ሶፍት ንገብረሉ ልዕሊ ሶፍት ደሞ ተመሊስና ንገብሮ ሕጂ ንምንታይ እሱ ንገብሮ ኣለና ምእንትን ክላዕለልና ሒዙልና ክኸይድ ከሎ መጀመርያ ጌርና እዚ እውን ሶፍት ክንደርበሉ ከለና ካብኡ ንሽፉኖ ንስወዶ ሚፂልኹም ንቡይ ምስ ደረቐ ምስ በለማ ሒዙልና ይላዓል ማለት እዩ። ብግቡእ ሒዝዎ ባዕልያት ይላዓለልና ፅቡቅ ጌርና ነብሎ ኣብዚ ንባዕለይ እውን እናኾንኩ ሃየ ቆልዑ
ከይጸንሑ ጎንኽን እዛ ቡዲያ ክትሪኣ ከለኻ ማለት እዩ ገለ መፈራርሒት ይመስለኒሆ እንትን ከዓ ዝመኒን ዳዒል ኾነካ ዝሶፍትሲ ከምዚ ትደልዮ ይኸውኒ እናተኣለስካ የው ናብ ደንቢ የውዚ ኩሓኒወሉ ኣለኹ ካብኡ ከዓ ወይ መጀመርያ ጌራ ነይራ ብዘይ ካሜራ ደስ በሃልኒ ከዚ ካልኣይን ሳልሳይ ኢል ገብሮ ኣለኹ ኣብ መጀመርያ ክኾን ከሎ ብደንቢ ማለት እዮም ካልኣይ ገብሮ ኣለኹ ኣነ ጎጎ እንትን የብሎ ኣለኹ እና ብልዕሊ ኣብኡ ርአዮ ከምዚ ትሪኦ ኣለኽን ደሪበሉ እኒአኹ ክንድርበሉ ከለና ባዕልያትሉ ውሽጢ እውን ሚፅ ስለ ዝብሎ ብደንቢ ከይሓደግና ክንገብሮ ኣለና ማለት እዩ ለባዕለይ እናሰሓብኩ እየ ገርመክን ገለ ትቕየር ኣብዚኣ ድማ ደሪቑ መፂኡ እኒአኹ ክደርቕ ከሎ ሰዓት የብለናይ ምክንያቱ ባዕልያቱ ክንድዚ ሰዓት ኢልናስ ክንፈልየሉ ንኽእል ኣብ ደረቑ ባልትና ብደንቢ ኢሉ ዝደርቕ ለዘማኖ ዘብለዮ ቀልጢፈዮ ይመስለኒ በለኒ ርአዮ ኣፈላላይ ምንም ኣይገድፈልካ ብጣዕሚ ምልጭ ኣቢሉ ዝሰደልካ ዝኾነ ርስሓት ኣብ ገጽካ ዝነበረ ድዩ ፀጉርኩም ዝለልከን ፀጉሪ እንድሕር ሃሊና ኣብ መጀመርያ ድሞ ይሕመካ እዩ ከዚ ወየ ልክስታይ ኮይነ ድሓን እኒአኹ እምበር መጀመርያ እንትን በቃ ዓይንኻ ቁፅርፅር ኢልካ ሒዝዎ ስለ ዝኸይድ ይሕመካ እዩ ማለት እዩ እና ከይትድንግፃ ኢኽን እንታ ኮይነ ገፀይ ገለ ከይትብላ ኢኽን ኣብዚ ወዲእና ኢና ርአዮ እንታይ ነይረ እንታይ ኮይነ እኒአኹ ምንም ኣይተርፈካ በቃ ምልጭ ኣቢሉ ይወስደልካ ኣገዛና ንሰርሖ ነገር ስለ ዝኾነሲ ናደቃዮ እዩ እዚ ምንም ጊዜ ኣየብል እዩ ማለት እዩ ኣብዚኣ ጌርክን ኣዳራሪቕን ኩሉ ነገር ክሳድና እውን ንገብረሉ ንኽእል ኢና ባዕለይ ይገብረሉ ኣብ ክስታይ ምእንትን መዓረ ምስ ገፅና ሲ ኩሉ ክስታይና መዓረ ክኾነልና ማለት እዩ ኣብዚኣ ድሞ እዛ ተጥቀማ ክሬም ስለለበልና ኣብ መጀመርያ ፀጉሪ ክትሰድቕ ከለኽን ከምዚ ዝሑል ማይ ክንትሕፀብ ኣዝኹም ከይትገብራሉ ስለ ከምዚ ገፅካሲ ተላዕላዕ ነገር ይብለካ እዩ ሕጂ ድሓን እኒአ ስለ ተደጋጋሚ ዝኾነ ናተይ እና እዛ ትደሊኣ ክሬም ኣስማዕምዕ ኣቢልክን ከምዚ ጌርክን ብደንቢ ማሰጅ ትገብራሉ ኣለክን ኣብ ገፅና ዝኾነ ክንገብር ከለና ክሳድና ትምልእ እናበልና ኩሉ መዓረ ምእንትን ክኾነልና ማለት እዩ እናገም ብደንቢ ማሰጅ እናገርና ሓደ ዓይነት ምእንትን ክኾነልና እና ንዓይ ስለ ዝጠቐመትኒ ኣዝያ ከምዚ ይባል እንትን ይሰምዕ ገለ ነይረ እምበር ብዙሕ ኣይግደሰሉ ነይረ ንዓይ ብል ጠቐመትኒ ግን ብሓቂ ብጣዕሚ በቃ ደስ ኢላትኒ ናይ ግድን ክጥቀማላ ኣለወን ገሊለ ሒዘልክን መፂአ እና እዚኣ ትመስል ኣዝያ ደስ በሃሊት እያ ተጠቐማላ ኢኽን ውፅኢታ ርኢኽን ከዓ ኣብ ኮመንት ግደፋለ ኢኽን ማለት እዩ ከመይ ከም ዝጠቐመትክን እና ናይ ሎማዓንቲ ቪድዮና እዚኣ ትመስል ላይክ ሰብስክራይብ ኣይትረስዑ ኢኹም በካሊእ ቪድዮ ክሻዕ ልመፀኩም ደስ ዝበለኩም ሕቶ ደሞ ኮመንት ገድፉለይ ትኽእሉ ኢኹም እና ሰናይ ቀኒያ ሰላምኩም ይብዛሕ ባይ ባይ